ናይ ሎሚ ታሪክና እንትጅምር ኣብ ሃገር ኣሜሪካ ኒውዮርክ ሲቲ እንትኾን እዞም ክልተ ሰባት ሓዳር ካብ ዝገብሩ 5 ዓመታት ከም ዘውፀሩ ንዕዘብ። ቅድሚ ምፍትሖም ናብ ናይ ሓዳር ኣማኻሪ ከይዶም ከም ብሓድሽ ብኣይብስ ብኣኺብስ ተባሂሎም ሓዳሮም ንምጽናዕ ተስማዕሚዖም ይኸዱ። እዚ ናይ ሓዳር ኣማኻሪ ንመወዳእታ ግዜ ርክብ ዝፈጽምኩምሉ ግዜ መዓዝ ነይሩ ኢሉ ይሓቶም። ክልቲኦም ናብ ድሕሪት ተመሊሶም ንምስትዋስ ይፍትኑ፣ ግን ከስታውሰ ኣይከኣሉን። ድሕሪ እቲ ናይ ሓዳር ኣማኻሪ ሕራይ ችግር የብሉን ብኸመይ ተላሊኹም ኢሉ ይሓቶም። ክልቲኦም ተማሊኦም ንምስትዋስ ናብ ናይ ሓሳብ ማዕበል ሓቢሮም ይትዕሉ። ምልላዮም ሃይሉ ዝጀመረ ኣብ ሃገር ኮሎምቢያ እዩ ነይሩ። ንሳ ካብ ፖላይስ ዳሃደመት ስለ ዝነበረት ነቶም ፖላይስ ንምሽዋድ ከም ፍቑራት ኣብኡ ንዝረኸበቶ ጆን ክተዛረቦ ትጅምር። ንመጀመርታ ግዜ ዝረኣየቶ ኮነ ዘዘራርበቶ ኣብኡ ነይሩ። ንሱ ሽሙ ጆን ከም ዝበሃልን ናይ ኮንስትራክሽን ሰራሕተኛ ከም ዝኾነን ይነግራ። ንሳ እውን ጄን ከም ዝትበሃልን ኣብ ሓደ ካምፓኒ ቴክኒካል ኮንሰልተንት ኮይና ከም ትሰርሕ ትነግሮ። ክልቲኦም ኣብ ሓሶት ኣይሕሞዩን፣ ጎበዛት እዮም። ኣብ ዝተላለዩሉ መዓልቲ እዩ ነይሩ ክልቲኦም ኣብ ፍቕሪ ወዲቖም ደስ በሃሊ መዓልቲ ዘሕለፉ። ኣብ ዝቕፅል መዓልቲ ጄን ካብ ድቃሳ እንትነቅሕ ጄን ቡናን ዝብላዕ ነገርን ሰሪሑ ናብ ዘሎትሉ መደቀሲ ያምፀላ። ድሓር ናብ ሓደ ናይ መተኮሲ ዞን ከይዶም ጄን ከም ዘይትክእል ሰብ ብተኸታታሊ ዒላማ ትስሕት። ጆን ተቐቢልዋ ኩለን ዒላማ ኣነጻጺሩ እንተሃርመን ጄን ተበሳጫ ንኹለን ዒላማ ካብኡ ብዝሓሸ ተኩሳ ሓንቲ ከይገደፈት ተውድቐን። ሕጂ እውን እንተኾነ ንሳ ይኹን ንሱ ስለ ትኽክለኛ ማንነቶም ኣይተዘራረቡን። ናብ ሃገሮም ድሕሪ ምምላሶም ጆን ንዓርኩ ፍቕሪ ከም ዝሓዘ ይነግሮ። እቲ ዓርኩ ትሄድ እውን ይትረፍካ እናበለ ክመኽሮ ይጅምር። ቅጽል ኣቢሉ ጆን ንትሄድ ክምርዓያ ከም ዝኾነ ይነግሮ። ኣብቲ እውን ጄን ምስ ዓርካ ጃስመን ኮይና ስለ ተሓድሽ ፍቕረኛ ትነግራ። ግዜታት ይቕፀሩ። ድሕሪ 5 ዓመታት ጄንን ጆንን ተመሪዖም ተደባቢሮም ኣብ ገዛ ውሽጢ እናነበሩ ዕላሎም ኩሉ ከይተረፈ ብጣዕሚ ቁጡብ ይኾን። ክልቲኦም ንጎተስዮም ነናብ ስራሖም ይኸዱ። ጄን ካብ ጆን ቅድም ኢላ ካብ ስራሕ ትመጽእ እሞ ድራር ትሰርሕ። መብዛሕትኡ ግዜ ናይ ጄንን ናይ ጆንን ምግቢ ምርጫ ኣይራኸብን። ዝሰርሖ ምግቢ ብዙሕ ኣይፈትየላን። እንትበልዓላ እውን ሰጋ ሂልዎ ይበልዓላን። ኩል ግዜ ዝሰርሖ ምግቢ እውን ጨወይ ትገብረሉን። ካብ ዕለታት ሓደ መዓልቲ ጆን ንበይኑ ናብ ናይ ሓዳር ኣማኻሪ ይኸድ እሞ ፀገሙ ይዕልሉ። ይፈትያየ ግን ንምንታይ ከም ዝኾነ ኣይፈልጥን፣ ግን ክዕገስ ኣይከኣልኩን ይብሎ። ጄን እውን ኣብቲ ንምንታይ ከም ዝኾነ ኣይፈልጥን፣ ኣብ መንጎ ክልቲና ሰፊሕ ዝኾነ ኣፈላላይ ተፈጢሩ ትብል። ናይ ክልቲኦም ትኽክለኛ ስራሕ ቁፅራት ቀተልቲ ነፍሲ እዮም። ንሓደ ዓብዪ ኤጀንሲ እዮም ዝሰርሑ። ክልቲኦም ኣብታ ከተማ ኣለዉ ዝተባሃሉ ቁጥራት ቀተልቲ ነፍሲ እዮም። ዒላምኦም እውን ስሒቶም ኣይፈልጡን። ዝሰርሕዎ ስራሕ ሕቡእ ካብ ምዃኑ ዝተልዓለ መብዛሕትኡ ግዜ ኣብ ከባቢኦም ዘሎ ሰብ ይተሓዋወሱ እዮም። ክልቲኦም ኣብ ገዛ ውሽጢ ድሕንነቱ ሕልው ኢሎም ኣብ ዝሓስብዎ ቦታ መሳርሖም ሓቢቦም ይቕምጡ። ጆን ንሽፋን ኣብ ናይ ሓደ ኢንጂነሪንግ ካምፓኒ ቢሮ ኣለዎ እዩ። ካብ ዕለታት ሓደ መዓልቲ ጆን ሚዥን ይወሃቦ ንሓደ ወዲ ንምቕታል። ሽሙ ዘታንክ ወይ ድማ ቤንጃሚን እናተባሃለ ይፅዋዕ። እቲ ወዲ እሱር እዩ። ብዝገርም ኩነታት ጄን እውን ነዚ ወዲ ንክትቐትል ብላዕለዎት ኣመራርሓታታ ሚዥን ይወሃባ። እቲ ዘታንክ ዝተባሃለ እሱር ካብቲ ሓደ ቤት ማእሰርቲ ናብ ካሊእ ቤት ማእሰርቲ ዳተዘዋወረ እዩ። ጄን ዝፍንድኡ ቦምብታት ኣፅሚዳ እታ መኪና ክሳዕ ትሓልፍ ኮፍ ኢላ ትፅበ። ኣብዚ ሰዓት ጄን እውን ዝተኣዘዞ ንምፍፃም መኪንኡ ዳገናሕ ይመጽእ እሞ መሳርሕታቱ ንምስትኽኻል ይመጽእ። ጄን ካብ ርሑቕ ብኽሻፋ ንምርኣይ እንትምኩር ናይ ጆን መልክዕ ክትሪኦ ኣይከኣለትን። ግን ክልቲኦም ሓደ ሰብ ንምቕታል እዮም ኣብ ምስንዳእ ዝርከቡ። ጄን ብኽሻፋ ኣቕሪባ እንትሪኦ መሳርሒ ከም ዝተዓጠቐ ተስተውዕል። ንሳ እውን ቅድም ኢላ ናብ ጆን ትትኩስ። ጆን እውን መከላኸል ጥይት ገይሩ ስለ ዝነበረ ምንም ኣይኮነን። ጄን እውን መሊሱ ናብ ኣይትኩሰላ። ንሱስ ሰበይቲ ምዃና መን ምስ ነገሮ። ጄንን ጆንን ንምቅታል ናብ ባዕሎም እንትታኾሱ ቅተልዎ ዝተባሃለ እሱር ምንም ከይኮነ የምልጥ። ድሓር ጆን ንዓርኩ ቴዲ ረኽቦ እሞ ሚዥነይ እኮ ብሓንቲ ሰበይቲ ትኾሊፉ ይብሎ። ቀፂሉ እንትኸድ ድማ ላፕቶፓ ረሲዓያ ከይዳ ማንነታ ንምፍላጥ ዘለና መማረፃ ድማ ላፕቶፓ ኢሉ ይነግሮ። ኣብ ታሓዝ ክሕዙ እውን ንእሽተይ ተጎዲኣ እያ ነይራ ይብሎ። ንሳ እውን እንተኾነ ናብ ቢሮኣ ተቐዳዲማ ኣትያ ብቕልጡፍ ናይቲ ሰብ ማንነት ድሉይ ሌላ ትእዝዝ። ናይቲ ድርጅት ላዕለዎት ኣካላት ንጄን ይድውላ እሞ ብቕልጡፍ ነዚ ሰብ ናብ ዝኣተኻ ኣቲኺ ቅተልዮ ኢሎም ቀጣን ትእዛዝ ይሕልፉላ። ድማ ኣብ ውሽጢ 48 ሰዓታት ይብልዋ። ተዘይኮይኑ ግን ንሳ ከም ዝትቕተል ይነግርዋ። ጆን ድማ ጄን ሰንዲያታ ዝኸደት ፒሲ ነታ ዓርኪ ይባ እሞ እስከዕርያ ይብላ። ኣብ ላፕቶፕ ዝረኸቦ መረዳእታ ኣብ ኒውዮርክ ሲቲ ውሽጢ ቢሮ ከም ዘለዎም ተረዲዩ ኣድራሾም ተኸቲሉ ናብ ኒውዮርክ ሲቲ ናብ ዝርከብ ቢሮም ይኸድ። ኣብ ታሕቲ ኮይኑ ቁፅሪ ናይዞም ቢሮታት ይርዮም። ናብ ላዕሊ ንምውፃእ እውን ዘይሕሰብ ምዃኑ ይርዳእ። ስለዚ ካልእ መእተዊ መንገዲ ክደሊ ግድ ይብሎ። ናይ ጓል ኣንስተይቲ ሽም እናደለየ ካሎ ካብቲ ዝርዝር ናይ ሰበይቱ ሽም ይርኢ። ድሓር ኣብቲ ውሽጢ ህንፃ ከም ዝሰርሕ ይግንዘብ እሞ ክትጠራጠር ይጅምር። ኣብቲ ህልም ዝበለ በረኻ ዝረኣኽዋ ጄንያ ማለት ድዩ እናበለ ክሓስብ ይጅምር። ርግፅ ደንጊዙ እዩ። ኣብቲ ድማ ጄን ቪድዮታት ቸካብ ምግባር ትርከብ። ኣብቲ ቦታ መጥቃዕቲ ዝፈጸመላ ሰብ መብዛሕትኡ ተግባራቱ ቅርፂ ኣካላቱን ምስ ሰብኣያ ጆን ይመሳሰላ። ንሳ እውን ጆን ዶ ይኾን ኢላ ትጠራጠር ትጅምር። ክልቲኦም ናብ ገዛ እንተኣትዩ ብጥርጣረ ናይ ቆሪጥ ክረአ ይጅምሩ። ድሓር ስራሕ ወሎ ከመይ ነይሩ ኢሉ ሓታ ንሳ እውን ተመሳሳሊ ነገር እያ ሓቲታቶ። ክልቲኦም ዝረኣይዎ ይኹን ዝጠርጠርዎ ነገር ኣይተናገሩን።
جن ون جون زفوتي عينت مقبي سريحة لياصني حنيرا جن قلنت مقب فرحوه نسخ ساعة تعملو يصبي نيرو كابتي مستون نعاق قديمو يقضي هلا دحر نترمزن تسنديو جن ون قدمو داقو قبل تبلومو كينا قحلا سر تبلو دحر كلتيوم منصف مزرقين ممصايلوم ناب استفلالي كفلي ناتدافو يخدو جون قديمو شقوط حيزوصيو كدل يجمر جن ون مكينه اتسيا كتم تطفتن نسو دحرينا تختله يتوكس شقوط حيزو قاتلا كم زحسبن تردا منم كيمنتيت تججو جنون ناب لعلي مكينه اب موصيو بمسبار نابوشت المتايفتن جنون مكينه اب زخدو زنبره قلطافه قنسومو دحر كم مكينه زليلا توصمو جون مستا مكينه خيدو كبيت زي بال مدنኛ ጉዳት ይወጽሖ بناي سويتو سرحتي استبساج جون حوينا تفأن ناب عركو تيدي مرح استفترة كلنا عركو نقرمو كابلو من اليوم نزا سويتي زيا كميلك أمنا يخد يلو بسجتي ناقرو أبتون جين مس عركا كوينا سبا يزقبرا نقر كله تنقرا جاسمين ون كام جمرتون تفوتي نبر خنكو سلازي قتل لاين القلاقل تبلا عركو حجوون تغونا أنا نسخن نزارو سمعتو ليا كفو قال أيوزا خيبلو تياد سلجيني بزوح ما نقر كاب مزرابو على جون كاب مرقوسيو مساري حزي تسق كلت يوم كميلات قتلني كميلي قتلني دحر نشدش عامتات بحبار أبا حنت جذا دحر منبار زبل نجر نغلط يوم كبير حسب كيلوم دكاس زبال نجر بعينه ما يزورن أبزقت المعلتي جين مسارح تحيزا نبجزات من سمو أبجزا وش تشجو زبال نجر نقدر يتجبر نسا مسكرت جون نبجزا من سمو كل نجر حوسوسا بلا تنصرحه بتعمي بساج أمو أبيرا وش تكلا قتل يوسن جون نبهن صام وش كم زعتين تجنزب جين بولت في مسارح تنكوت وتنجرم أب موداتا جين آتيو كتوكسلان تبل بكيبل ترانسبنشن جيرا تملت مبزحت مرداتات أكاتلون أيين كيدن جين كابتوم استغاث الورقات وشتي يزتق مرداتان تحليلو حد دالق مكدلي جمر تيدون جين مزيا كم تتقعم كم حسابو نادقاقم تشيكي قبرا جون نايتو وانا بيرو مدراشا يركب دحرنا ببوتا بوصيحو ليفت وشتي آتيمو مخادي جمر سوني حز تردو أجن جين نابت ليفت كم زاتي ترديا نت ليفت دون كبل بروغرام ياجراتو نيرا دحر بتي ناي دمص متحلالف جيرا كتما كاكيد وي دما ابت ليفت وشتي كلخا كفندو يتبلو جنو ناي تقبرون اللي كان حسابو اسكي يبلا جن مچكان تابيا اتحنت مسارحتا نتليف تفندو اتليف مفندو انتري جن صقع الى حزينه استفتره كل كونتات كتكتاتل تجمر ابغصا زرا نجر جون بمماتو حقستي تمثلن بتكونتات جون يموت نيرو جن بغزا سويت قوريصلا كتقتل حسيبا كم زنبرت تردا بلبي حزن جناب حال هوتيل درارا دابل اتكلا جون بمماتو نبعته مقصر ابيوا ابزلو تتبكي تجمر كابي مصكي تباله جون هاتفتفنا بلا ابقد مياموزيو جون كوفي بل دحر كفاتا عيدلي يبلا حجون مقددام ابت حلالو يوم زلو كما يخيلو يدحي زي العلا نادنس كلو سلا حبيرو بزنبر ويوت دعللو كاب بزح نجر شفان كم زخونو ميزرارو دحرا منقو علالم شنت بيت بزح مزاخيلا ناب شنت بيت كيدا بومب قميطات مصمو بتي بومب فنده سبع غرغر انتبل كاب هوتيل تملت ابناي جون جاكيت كي ترفون نادنس كلو زفند بومبي اقميدا يانيرا جون نزين تردا جاكيت هوتيون تورورو يفند دحر ماكينو ادعلو كختلا جمر ناتختلا كلو دويلو قتلك يبلا قصلهم سلن مجمر تاغزي تراخيبهم استلالي لعلت كعلو يجمرو نمجمر تاغزا ابزرا اخوك معلتي لبيب دعمي دنجزل كني ريبلا نساون قصلا كما خزما رخني وز بستلالخو ودي يلن تبلو ابتمس ساعات كلتيوم ناب غزا بصيحهم جن قديما غزا تاتيمو بر تعاصيو ناي جن غوربيا بتون استفتر صقمالو ديلو انتحتو جن قطعيلو يلن يلوم مأتي مقدي كلش جمر كل برتا تعاصي سلاز نبره كاب موسكوت وصا كالي مأتي منقد ينبرون جن شقوط حيزاك تهدم تجمر جن ونزحاب واحد شقوط يركمو كلتيوم كتاخوس يجمر اتي غزا دنبا طاليام سلوو دحر مساريم تحرادغمو ايد بايد كتححاز يجمرو جن ولا قوال انتقونات ايدا ايتبن جغنايا ابتقلس كلتيوم قوسيلوم ابتمسل ساعات شقوطو مالعلم يودرو كوين غنا كلتيوم تجاخينو كتخاخوس يكالو اكواداس كلتيوم حيل فقر برجعوم مساريحم سنديوم كنفرم هانبن من دابلو كساعه عم يجمرو دحربوز هغزه فقر خسرح يجمرو اتم غربابتم ناي تخص دم سميعم سلاز نبرو بولايس او عم يمنيرو جنن جونن جن منم كم زي تفطره كاب مو فقرون كم زمناغيوم طراي نبسم يوصو توم بولايس ون زي تصبيو ነገር እንትበጽحم باغرامات دحانتيخم منم استفطره ነገር يلن يلوم يحطوم نسومون يترفاري كال استفطره ነገር يلن يلوم دا تسحاقو يملسلوم ምግቢ ሰሪሕም ዳበልዑ ዝሕለፎ ኩሉ ከዕልሉ ይጅምሩ ሚስጥር ኢሎም ንዓመት ዝሓበእዎ ኩሉ እውን ክድርግሕዎ ይጅምሩ ኣብ ተመሳሳሊ ሰዓት ነንባዕሎም ክቃተሉ ዘይምከኣሎም ካብ ላዕሎት ኣካላቶም ቁጥራት ቀተልቲ ነፍሲ ይለኣኸሎም ተመሲጦም ዳዕለሉ ከለው ናብ ገዝኦም ውሽጢ ቦምቢ ስንደ ድሓር ጀንን ጆን ዝረኸቦ መሳርሒ ሒዞም ዳተኮሱ ካብ ገዛ ይወፁ ብዙሕ ኣይፀንሕን እቲ ገዛ ይፍንድእ ጀንን ጆን ናይ ጎረቤቶም መኪና ልዒሎም ይኸዱ ብቕድሚኦም ዝመፁ እውን ይገጭዎም
እቶም ዝከታተልውን ዘለውን ካብ ላዕለዎት ሓለቆታቶም ከም ዝተላኣኹ ይግንዘቡ። ካብቶም ዝለኣኽዎን 3 መካይን ጆን ከም ገለሉነት ሓንቲ መኪና ተኩሱ የፍንዳ። ኣብ መንጎ ዝሓዝ ክሕዝ ጆን ካልእ እትዩ ከም ዝነበረ ንጀን ይነግራ። በዚ ተግባር እውን ጀን ትባሳጨየሉ። ኣብ መንጎ ጭቕጭቖም ጀን መኪና ኣዚራ ንኽልቲአን መካይን ብዝገርም ኩነታት ተፈንደን። ድሓር ጀንን ክልቲኦም ናብ ቴል ዓርኩ ከይዶም እንታይ ከም ገብሩ ከም ዘለዎም ይሓቱ። ዓርኩ ቴል እውን እቲ ካምፓኒ እዚ ኩሉ ሚስጥር ሒዝኩሞ እሞ ክሒድኩሞ ስኺኢሉ ይርአየኩምን ክሳዕ ዘይሞትኩም ኣይገድፈኩምን ይብሎም። ቀፂሉ ክልቲኦኹም ናብ ዝተፈላለየ ኣንፈት እንተኸይድኩም ናይ ምድራፍ ዕድልኩም ሰፊሕ እዩ። ኣብ ሓንሳ እንተኾይንኩም ከዓ ካምፓኒኹም ዝበለኩም ክትገብሩ ግድን እዩ። ስለዚ ዝተኣዘዝኩሞ ክትገብሩ ኣለኩም ይብሎም። ነዚ ስዒቡ ናብ ዘምለጠሎም ቤንጃሚን ከይዶም ከሳድድዎ ጀምሩ። ስለዚ ክልቲኦም ብጽብሮ ክሰርሑ ጀምሩ። ጆኒ ነይሩ ነቲ ወዲ ንምምጻእ ናብ ቤት ማእሰርቲ ንምእታይ ዝወሰነ። ጀን ዝሓንፀፀቶ ፕላን ከይተጠቕመ ብናይ በዓል መንገዲ ይኸድ። ጀን እዚ ተግባር ያበሳጭያ ትፈርሓሉ እውን። ጀን ግን ነቲ ቦታ ኣፍ እንዲኡ ተሸኪሙ ይወፅሞ ናብ መኪኖም የእትዮም። ጀን እውን ተኾነ ብናታ ፕላን ዘይምኻዱ ኮርያ ትልያ ዘላ። ንሱ እውን በቲ በለበቲ ዕላማና እኮ ኣብ ኢድና ኣቲና የለና ይብላ። ኣብ መወዳእታ እውን ጆን ንቤንጃሚን የዛርቡ። ቤንጃሚን እውን ክልቲኦም ካምፓኒታት ክልቲኦም ሰብኣይ ሰበይቲ ኮይንኩም ስለ ዝረኣየኩም በዓልኹም ንበዓልኩም ኣባሊዑ ሓዲኦኹም ምቕታል እዩ ዓላሙ። ተዘይኮይኑ ግን ንዓላሞም ጠንቂኢኹም ኢሉ ነቲ ኣብ ልዕሊኦም ዝተጎንጎነ ሽርሒ ይነግሮም። ቀፂሉ ንዓይኒ ምጽዋድ ዝተጠቐሙ ንኽልቲኦኹም ዓሊሞም እዮም ሓዲኦኹም ንሓዲኦኹም ክትቐትሉ ምኽንያት ንክኾኑ ኢሉ ይነግሮም። ኣብዚ ማእኸል ጆን ናይ ቤንጃሚን ቅናት ፈቲሑ እንትሪኦ መከታተሊ ገጢሞም እዮም። ጀን እውን ድሕሪ ዝተወሰነ ደቓይቕ እቶም ኤጀንት ክመፁ እዮም ኢላ ንቤንጃሚን ገዲፎሞ ካብቲ ቦታ ይስወሩ። ጀን ቀፂላ ሓንቲ ንእሽቶ ጀልባ ኣላት ንያ ንምንታይ ብኣቢልና ካብዚ ሃገር ዘይንስወር ትብሎ። ጀን እውን ናብዚ ኸድና ተኸድና ምክትታሎም ዳዮ ኣብሉን እኳ ደኣስ ኣብዚ ኮይና ከም ገሌልና ነቲ ካምፓኒ ክነእሙና ኣለና ይብላ። ድሓር ጀንን ጆንን ጥቓ ንጥቓ ኮይኖም ነቶም ኤጀንት ዝለኣኽዎም ሓደ ብሓደ ክለቕሞም ይጅምሩ። ኣብ ናይ ፊልምና መወዳእታ ነቲ ናይ ሓዳር ኣማኻሪ ረኺቦሞ ብሓዳሮም ሕጉሳት ከም ዝኾኑን ብሓባር ክሳብ መወዳእታ ክዘልቁ ከም ዝደልዩን እናነገርዎ ናይ ፊልምና መወዳእታ ይኾን እናበልና ክቡራት ናይ ኣካድ ሲኒማ ቤተሰብ ንሕና እውን ኣብ ካልእ ናይ ፊልም ዛንታ ክሳዕ ንራኸብ ላይክን ሰብስክራይብን ምግባር ኣይርስዑ። የኽብረለይ።